زحزن ፍጻሜ ኣብ ኖርት ዌስተርን ካልጋሪ ካናዳ ወዲ 37 ዓመት ኤርትራዊ ኣቦ ኒ ወዲ 5 ዓመት ወዱን ጓል 3 ዓመት ጓሉን ባዕሉ ቀቲሉ ንፖሊስ ባዕሉ ደዊሉ ቀቲለዮም ኢሉ ከም ዝሓበረ ፖሊስ ናይ ካናዳ ሓቢሮም ኣለዉ ኣቦን ኣደን ብሓንሳብ ን6 ዓመት ይነብሩ ከም ዝነበሩ ከምኡውን ዝሓለፈ ዓመት በበይኖም ተፈላለዮም ይነብሩ ከም ነበሩ ኣቦኦም መፅኡ ኣልዕልዎም ኣደ ደንጊ ስለዝነበረ ደዊላ ንፖሊስ ደንጊ ኣይመለሶምን ኢላ ሓቢራ እንዳተፀበየት ከላ እሱ እውን ደዊሉ ባዕለይ ቀቲለዮም ኢሉ ደዊሉ ማለት እዩ እታ ኣደ ሲንግል ማም ኮይና በይና ደቃ ከም ትዕቢ ዝነበረት ሓቢሮምና ኣብዚ ሕጂ ግዜ ዝኸዓኒ ማሕበረኩም ኣብኡ ዘሎ ይፀናንዕዋ ከም ዘለው ሓቢሮም እቲ ኣቦ ኣብዚ ሕጂ ግዜ እዚ ብናይ ቀዳማይ ናይ ቀትለት ዲግሪ ተታሒዙ ከም ዘሎ ይሕብሩ ብጣዕሚ ዝሕዝን ፍጻሜ ይሕዋት ነቶም ቆልዑት መንግስተ ሰማይ ይዋርሶም ነታደ ኸዓኒ ፅንዓት ይሃብኪ ከተሳእና ዝግባእ እዚ ይሕዋት ኣብዚ ሶሻል ሚድያ ኾንካ ኣንስቲ ዶ ኣወዳት ዶ ከምዚ ዶ ኢትካ ዊጥ ጌርካ እዚ መመልሲ እዩ ዘጥፋኣና ዘሎ ይሕዋት ንበርስ ኣለና ደቅና ነብስናን ፕሊዝ ቀንዲ ፀገም ዘሎ ሕርቕርቕነትካ ዘይመቕፅፃር እዩ ናይ ግድን ምስ ስድራ ንድሕር ኣለኻ ስድራኻ ክሕርቑኻ እዮም ምስ መፃምቲ እንድሕር ኣለኻ መፃምትኻ ክሕርቐኪ መፃምትኻ ከተሕርቐካ ደቅኻ ክሕርቑኻ እዮም ኣብ ስራሕ እንድሕር ኣለኻ መሳርሕትኻ ክሕርቑኻ እዮም ዝኾነ ሰብ ክሕርቐካ ይኽእል እዩ ነንዶ ሰብሲ ዋላ እንስሳውን ክሕርቐካ ይኽእል እዩ ግን እቲ ሰብ ዘይኮነ እቶም ሰባት ዘይኮኑ ዘብሉኻ ዘለው ዝሃስኻ ደለው እቲ ሕርቕርቕነትካ ዘይምቆፅፃር እዩ ኣብዚ ሕጂ ግዜ እዚ እቲ ሕርቕርቕነትካ የተቋፃፂርካሲ ቁፅፅርካ ወፃኢ ኮይኑሲ ከምዚ ዓይነት ቅትረት መፃምቲ ቅትለትሲ ብጣዕሚ ሰሚዕና ኩሉ ግዜ መዓልታዊ ንሰምዖ ኣለና ማለት እዩ እዚ ግን ካብ መፃምቲ ቅትለት ናይ ኣዲኦም ቅትለት ኣቢሉስ ናብ ቆልዑት ከዓኒ እሞ ከዓ ወዲ 5 ዓመትን ጓል 3 ዓመትን ሲ እዚስ ነትሰኣሉ ዘለና ግዜ ይሕዋት ኢድና ውጥ ኣቢልና ኣዋ ሰብኡት ኣንስቲ ንብለሉ ይኮነ ግዜና ኢና ነጥፍእ ዘለና ንበርስ ኢና ዘለና ይሕዋት በጃኹም ተስኡ ኣብዚ ሕጂ ግዜ እዚ ትሰምዑኒ ዘለኹም ኣይኖ ብዙሕ ኣብዚ ሶሻል ሚድያ ሸጣኒ ዶ ሸጣን ኣቢልዎ ሸጣኒ እዚ ክቕተል ኣለዎ ከብል ኣለዎ ኢልና ንብል ኣለና ማለት እዩ እዚ ግን ልስን ኩልና ኣብ ርእስና ሸጣን ኣለና ከምዚ ኢልካ ቅድሚ ምዝራብካ ግን እቲ ብርእስኻ ደሎ ሸጣን እሱ ድዩ ዝቋፃፀረካ ደሎ ወይስ በስመ ኣብ ኢልካ ነብስኻ ትቋፃፀር ኣለኻ ሓወይ ሓፍተይ ከምኡ ኢልና ክንሓትት እዩ ዝግባአና ካብ ከምዚዩ እዚ በስመ ኣብ ሸጣን እዩ ከምዚ ዶ ይግበር ይገለ ምባል እሱ ንባዕሉ ከምኡ እዩ ዝብል ነይሩ ክንደይ ግዜ ነጊርናኩም ኣሕዋት ርእስና ዘሎ ሸጣን ንቋፃፀሮ ሕርቕርቕነትና ንቋፃፀር ወይ ከዓነ ከምዚኣ ሙሉእ ጀነሬሽን ክንደይ ጀነሬሽን በሪሱሎ ሕጂ ንብሎ ጨኒቕና ብጣዕሚ ነብሳ ነጊርዋ ደዊላ ኣይመፁን ኢላ ነብሳ ነጊርዋ ኣደ ኣይመፁን ኢላ ደዊላ ማለት እዩ ዘሕዝን we have to do better ኣሕዋት we have to do better ይኣክል ዊጥ ምባል ነንሕድሕድና እስኻ ዘሎ ሸጣን ተቋፃፀሮ ኣለኻ ዲኻ ዋላ ተቋፃፅርካ እዩ ዘሎ ሎሚ ብዝኾንካ ሸጣን እዩ እዚ ትብል ኣለኻ ፅባሕ ንጎኻ ኣብ ርእስኻ ዘሎ ሸጣን ነብስኻን ደቅኻን ከብርስ እዩ ፕሊዝ በጃኹም ቅድሚ ኣብ ሓዳር ኣብ ተኣሽሙ ምእታውኩም ነዚ ኩልና ሰበይትና ሰብኡትና ክንገብሮ ዘለና እዚ ሕርቕርቕነትና ክንቋፃፀር ኣለና ስምዒትና ክንቋፃፀር ኣለና ተደይ ኮይኑ ረእዮ መን ደቀይ ክቐትለ ኢሉ ይትስእ this is ብጣዕሚ ዝሕዝን ፍጻሜ በጃኹም ንተስእ ዘመሕዋተይ